كمرقبيت أتيوم كم تمن زناخصو قداماي كفال فدرشن مسفرسي إرترا كمتن كالوت أو راجاتات إثيوبيا معريس للتقطرت دقزمات تسفهنس برهي محداري أو راجا إرترا كوينم تشمو بختل اندراسي كوينم زصنحو دقزمات أسفها مس ملأكي سلام ديميتروس كأناب أدس أبابا تصويحهم كادو النقص هيل سلاسي قريبهم دقزمات أسفها نايتعنا منستر بمخان مسؤوم تقبلوا نملأكي سلام ديميتروس كأن نويح هوان بزي سراح قف أبلومم تصنيحهم دحراي أما حداري نبرت أبياتي بيت خريستيان ودحريو ناي ماريام سيون أخسوم نبري إيد كيرومم እቶም ካልኦት ንእንቲ ውልቃዊ ራብሕኦም ኢሎም ክሳብ ኤርትራ ኣብ ኢድ ኢትዮጵያ ተኣትው ሙሉእ ሓይሎም ዝሰርሑ ኤርትራውያን ሰበስልጣን ብንጉስ ሃይለ ስላሴ ተፀዊዖም ምስኦም ክቕበሉ ዓብይ ትፅቢት ነይርዎም። ይኹን እምበር ኣሸንኳይዶ ሙሳ ክቕበሉ ናይ ቃል ምስጋና እውን ኣይረኸቡን። ምክንያቱ ከዓ ስርዓት ኢትዮጵያ ነቲ ኣጎሊቦሞ ዝነበሩ ናይ ተኩላ ቆርበት ስለ ዘቃልዕዎ እዩ። ብዙሕ ሰብ ተገብረ ተባሂሉ ዝዕለሎ ዝነበረ ዕላል ንኣብነት ኤርትራ ምስ ወላዲታ ኢትዮጵያ ተፀምቢራ እያ ዝብል ፅሑፍ ኣብ ማእከል ባይቶ ኤርትራ ተነቢቡ ምስ ኣብቅዐ ኣብ ሳልስቱ ደገዝማት ኣስፋሃ ምክትሎም መልኣከ ሰላም ዲሜጥሮስ ፀብፃቦም ናብ ንጉስ ሃይለ ስላሴ ከቕርቡ ተፀዊዖም ፀብፃቦም ሒዞም ብነፋሪት ኣብ ማዕርፎ ነፈርቲ ኣዲስ ኣበባ ምስ በፅሑ ግን ዝቕበሎም በዓል ስልጣን ስኢኖም ከም ተራ ሰብ ቀንፈዘው ክብሉ ብሕርቃንን ስንባደን ዓቕሎም ክሳብ ዝፅቦም ኮኑ። ድሓር ግን ንሓደ ኤርትራዊ ፈታዊኦም ስልኪ ደው ኢሎሙሉ መፅኡ ተቐቢሉ ንገዝኡ ወሲዱ ኣረጋግኦም። ብፍላይ መልኣከ ሰላም ዲሜጥሮስ ከም ሽዑ ገይሮም ጉይሆምን ድምፂዎምን ኣይፈልጥን። ምክንያቱ ቅድሚኡ ሚኒስትራት ወይ ባዕሉ ፀሓፍ ትእዛዝ ከይተረፈ ብሊምቦዚን ክቕበሎምን ከፋንዎምን እዮም ለሚዶም ነይሮም። እታ ንፅንባር ኤርትራ ዝፈረሙላ ቀለም ከይነቐፀት ከዓ ጉሒፎሞም ተባህለ። ስርዓት ኢትዮጵያ ኣሸንኳይዶ እዚ ካልእ ዝገብሩ እዮም እኮ እንተበልና ግን ሓቅነት ናይዛ ዕላል እዚኣ ከረጋግፅ የፀግመኒ። ይኹን እምበር ጥልመት ንዓእቶም ጥራይ ኣይነበረን። ንኩሎም እቶም ኢትዮጵያ ወይ ሞት ኢሎም ዝጭድሩ ዝነበሩ እሙናቶም እውን ኣበይ ኣለኹም ኣይበልዎምን። ኣብ ክንድኡ ንኩሉ ህዝቢ ኤርትራ ንምርዓድ ጉጅለታት ጦር ሰራዊት ከምቲ ኣብ መጀመርያ ሓሙሳታት ዝገብርዎ ዝነበሩ ካብ ሓደ ጫፍ ኣስመራ ናብቲ ሓደ ጫፍ ኢምብያ ሰው ጥይት ኣጉረሰው እናበሉ ህዝቢ እናረዓዱ ብማእኸል ኮምሽታቶ ሆ ብምባል ቀፂልዎ። ወታደራውን ፀጥታውን ትካላት ኩሉ ኣብ ቁፅፅር ኢትዮጵያ ብወግዒ ስለ ዝኣተወ ከዓ ዝበኣሰ ራዕድን ፍርሕን ሰፈነ። ቆጠባዊ ምንቅስቃስ መመሊሱ እናመሃነን እናበኣሰን ሽቕለት ኣልቡነት እናዓበየ ምሰንኩ ከዓ ጥሜትን ስደትን ከምኡ ድማ ናብ ሜዳ ምስላፍን እናበዝሐ ኸደ። ዝኸበርኩምን ዝኸበርኩምን ተኸታተልቲ ናይዛ ትርኻ ሎሚ እዛ ትርኻ ከምዚ እንዳበለት ኣብዚ ይገድፈኩም። ኣብ ዝመፅእ ሰሙን ካልኣይ ክፋል ሒዝልኩም ክሳብ ዝመፅእ ሰናይ ሰሰናዩ።